ርሑስ ሓድሽ ዓመት ንጽኑዕን ዕዉትን ህዝቢ ኤርትራ። ህዝቢ ኤርትራ ንኣስታት ሰለስተ ርብዒ ዘመን ዝቐጸለ፣ ዝኾነ ህዝብን ሃገርን ክጻወሮ ዘይኽእል፣ ንህላዊኡን ቀጻልነቱን ዝጻባእ ተሪር ፈተነ ሰጊሩ፣ በይኑ ምስ ርእሰ ሓያላን ገጢሙ፣ ልኡላውነቱ መዳርግቲ ብዘይብሉ ዘኹርዕ ታሪኽ ዝጨበጠ እምብዛ ሕቡን ህዝቢ እዩ። እዚ ገድለኛን ተባዕን ህዝቢ እዚ፣ ብዘይ ዝኾነ ደገፍ፣ ብገዛእ ቅልጽሙ ልኡላውነቱ ድሕሪ ምርግጋጽ፣ ኣብተን ቀዳሞት ሸውዓተ ዓመታት፣ ኣብ ትሕቲ ጽላል ርግኣትን ሃገራዊ ስኒትን፣ ነቲ ረዚን ዋጋ ከፊሉ ዘረጋገጾ ናጽነት፣ ብቁጠባዊ ሓርነት ንምድራዕ፣ ጽግዕተኛነት ወጊድ ኢሉ፣ እምነቱ ኣብ ረሃጹ ብምንባር፣ ሰረት ስልጡን ሃገር ኣብ ምንጻፍ ከመዝግቦ ዝተራእየ ገስጋስ እውን፣ ተወሳኺ ዘሐብን ቅያ ኣብቲ ብርቅን ፍሉይን ታሪኹ እዩ ነይሩ። የግዳስ፣ እዚ ብመትከል ርእሰ ምርኮሳ፣ ልዕሊ ተመጽወትቲ ቅያታት ልምዓት ከመዝግብ ዝተራእየ ጻዕረኛ ህዝቢ እዚ፣ ብጽቡቕ ኣብነት ንኻልኦት ኣርኣያ ከይከውን፣ ኣብቶም ጸጋታት ዓለም ብሕሱር ምጉሕጓሕ ዝለመቱ ገበትቲ ሓይልታት ስንባደ ምፍጣሩ ኣይተረፈን። ነዚ ስግኣት እዚ ብኣጋ ንምውጋድ ድማ፣ ታሪኻውያን ተጻባእቲ ህዝቢ ኤርትራ ኣብዚ ዝሓለፈ ኣስታት 16 ዓመታት፣ እንተቐዶ ልኡላውነት ህዝቢ ኤርትራ ንምቕልባስ፣ እንተዘይቀዶ ድማ ዕቤቱ ንምዕንቃፍ፣ ብመንገዲ ዕሱባቶም ካብ ቅሉዕ ወራር ክሳብ ዝተፈላለየ ግሁድን ስዉርን ፖለቲካዊ፣ ቁጠባውን ጸጥታውን ሸርሒታት ብምእላም፣ እንተላይ ዓማጽን ዘይሕጋውን እገዳ ብምስግዳድ ንምሕንኳሉ ዝከኣሎም ሓኾት ኢሎም። ሃልኮም ግን ንኸንቱ እዩ ነይሩ። ኩሉ ውዲታትን ሸርሒታትን ምስ ከውሒ ንቕሓት ህዝቢ ኤርትራ ተራጺሙ ይሰርሐን። ህዝቢ ኤርትራ ከምቲ ነደይቲ ዝሓለምዎ በዚ ተጻብኦታት እዚ ኣይተሓንኮለን። ጉዕዞ ልምዓቱ ጅሆ ኣይተታሕዘን። ዓጸፋ ሰሪሑ ብዘሰላሰሎ ዕዮ፣ ቅልጡፍ ቁጠባዊ ዕቤትን ሱር በተኽ ለውጥን ናብ ዘመዝግበሉ ጽፍሒ ክመጣጠር በቒዑ ኣሎ። ብግብሪ ከም ዝረኣናዮ፣ መስርሕ ህንጸት ሃገር ልክዕ ከም ጉዕዞ ናጽነት ከቢድ ዋጋ፣ ብዙሕ ምጽማምን ጽንዓትን እዩ ሓቲቱና። የግዳስ ብመጠን ዝተጸመምናዮ ጻማና ብቐሊል ዝግመት ኣይነበረን። ልዕሊ ኩሉ፣ ድሕነት ሃገር ምስ ክብረታ ኣውሒስና፣ ማዕረ ማዕሪኡ ድማ ንህንጸት ስልጡን ሃገር ድልዱል መሰረት ክኸውን ዝበቕዐ ስትራቴጂያዊ መደባት ልምዓት ተግቢርና፣ ኣብዚ ታሪኻዊ መድረኽ እዚ፣ ኣብ ኩሉ መዳያት ህንጸት ሃገር ተዋህሊሉ ዘሎ ገስጋስን ዕቤትን ፍረ ዘይጸዓድ መንፈስን ሕልናን ህዝቢ ኤርትራ እዩ። ዓመት 2014 እምበኣር፣ ኣብዚ ተኣምራታዊ ታሪኽን ልምዓታዊ ቅያን ዝተፈጸመሉ፣ ከቢድ ዋጋን ምጽማምን ዝሓተተ ፍሉይ ምዕራፍ ዝተዋህለለ ገስጋስን ዝተነጽፈ ተሪር ባይታን ረጊጽና፣ ናብቲ ጻማና ንሓፍሰሉ መድረኽ እንሰጋገረላ ዓመት እያ። ርሑስ ሓድሽ ዓመት ንጽኑዕን ዕዉትን ህዝቢ ኤርትራ።